ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎማዓንቲ ከኣ ከም ልሙድ ክልተ ኣገደስቲ ዝበልናዮም ኣርእስቲ ሒዝና ቀሪብና ኣለና። ኣብ መጨረሻ ከኣ ካብ ተዓዘብቲ ዝመጸ ሕቶ ክልተ ሕቶ ክንምልስ ኢና። ኣብ ናይ ሎማዓንቲ መደብና ቀዳማይ፣ ምናልባት ፍትሕ ምስ ዘጋጥም እንታይ ክግበር ኣለዎ? ናይ ፍትሕ መስርሕ ንብዙሓት ሰባት ጌጋ ዘጋጥሞም ዘሎ ኣብ ሕቶታትና እውን ሓንቲ ካብአን እያ፣ ክንምልሰን ኢና። እቲ ካልኣይ ኣርእስቲ ከኣኒ ብዛዕባ ሚግሬሽንስቨርከት ኮይኑ ብብዝሒ ሕጂ ዘጋጥም ዘሎ መስርሕ እንታይ ምዃኑ ክፈልጦን ሰባት እጋገዩ ስለ ዘለዉ ብግምት ከይዶም ኣብ ጌጋ ከም ዝወደቑ ካብ ዝጓየዩ ዳሕራይ እቲ ክግበር ዘለዎ ክግበር ዝግብኦ ኣገባብ ሓበሬታ ንምሃብ እዩ። እግረ መንገድና ናይ ሚግሬሽን ከይወጻእና ከለና በቲ ቀዳማይ ኣርእስቲ ናይ ሚግሬሽን ክጅምር እሞ ናብቲ ካልኣይ ኣርእስቲ ናይ ብዛዕባ ፍትሕ ክኸይድ እየ። ኣብ ሚግራሾንስቨርከት ኣብዚ ሰሙን እዚ ዘውጽእዎ ሓበሬታ ናይ 2021 ዝነበረ ስታስቲክ ዝርዝር ኣውጺኦም ኣለዉ። ኣብዚ ዝርዝር እዚ ኣብ 2021 70,000 ሰብ ናይ ዜግነት ናይ ሽወደን ከም ዝወሰደ ኣብዚ ጸብጻብ ይገልጽ። እዞም 70,000 እዚኣቶም ስጋዕ ሕጂ ከባቢ 70,000 ኢሉ ደኣ ኣውጺእዎ ኣሎ እምበር፣ 71,229 ሰባት ዜግነት ከም ዝወሰዱ፣ እዚ ከኣኒ በቲ ንቡር ከም ልሙድ ዝኾነ ብዝሒ ሰብ ሶርያውያንን ሶማላውያንን ኣፍጋኒስታናውያንን እቲ ዝቐደመ ተራ ከም ዝሓዙ ዘርዚሩ። ዝያዳ ከኣኒ ካብ ዝሓለፈ ዓመት ብዝበለጸ ኣብዚ ዓመት እዚ 39,270 ሰባት መንበሪ ፍቓድ ብስራሕ ከም ዝወሰዱ፣ ዓሚ እዚ ቁጽሪ እዚ 32,379 ከም ዝነበረ፣ እቶም ብብዝሒ ከምዚ ዝወሰዱ ከኣኒ ብናይ ስራሕ ዝወሰዱ ካብ ታይላንድ ዝመጹ ምዃኖምን፣ ድሕሪኡ ከኣ ካብ ህንድን ካብ ዩክራንያን ዝመጹ ምዃኖም፣ እቲ ዝበዝሐ ዝተዋህበ ከኣኒ ናይ ዘርኢ፣ ናይ ሕርሻ ዝለቕሙን እንደገና ከኣ ናይ ኣይቲ ክኢላታትን ምዃኖም ገሊጹ። ኣብዚ ዓመት እዚ ከኣኒ ከባቢ 8,200 እንግሊዛውያን ኣብ ሽወደን መንበሪ ፍቓድ ተዋሂብዎም ከም ዘሎ ተገሊጹ ኣሎ። እቲ መጨረሻ ናይ ምምልካት ግዜ ዝነበረ 31 ዲሰምበር ምዃኑ እውን እግረ መንገዶም ድሕሪ ምሕባር፣ ካብቲ ናይ ቅድሚ ሕጂ ዓመታት ዝወሓደ ቁጽሪ ከም ዝመጸ፣ እሱ ከኣኒ ከባቢ 11,414 ሰባት ጥራሕ ዕቑባ ከም ዝሓተቱ፣ 11,414 ሰባት ጥራሕ እዮም ዕቑባ ሓቲቶም ኣብ ሽወደን። ብመንጽር እቲ ናይቲ ዝሓለፈ ዓመታት እዚ ዝወሓደ ምዃኑ፣ ምስ ዓሚ ከማን፣ ምስ 2020 ኣወዳዲርካ ቅድሚ ዓሚ ከባቢ 12 ፐርሰንት ከም ዝጎደለ፣ እቶም ዝበዝሑ ዝመጹ ስደተኛታት ከኣኒ ኣፍጋኒስታን፣ ሶርያ፣ ዒራቕ ምዃኖምን እቲ ስታስቲክስ ይገልጽ። ብሓፈሻ ኣብዚ ዓመት እዚ ናይ ዝተዋሃበ ዝርዝር መንበሪ ፍቓድ ዝተዋሃቡ 95,163 ሰባት ኮይኖም፣ ካብኦም ብኣንክኒትኒንግ ዝወሰዱ 24,000፣ ብስራሕ ዝወሰዱ 39፣ ብዕቑባ ዝወሰዱ ከምኡ 11,000። እዚ ጠቕላላ ዝርዝር 95,163 ሰባት ናይ መንበሪ ፍቓድ ከም ዝወሰዱ እዚ ስታስቲክስ ይሕብር። እዚ ከምዚ ኢሉ ከሎ፣ ሽወደን ኣብዚ ዓመት እዚ እቲ ዝበዝሐ ኮታ ናይ ስደተኛታት ከም ዝተቐበሉን፣ እዚ ኮታ እዚ ከኣ ካብቲ ቅድሚ ሕጂ ዝወጸ ቁጽሪ ኣዝዩ ዝለዓለ ምዃኑ፣ እዚኦም ከኣ 6,400 ሰባት ከም ዝመጹ ኣብ 2021፣ እቶም ዝበዝሑ ሶርያውያን፣ ኣፍጋኒስታናውያን፣ ከምኡ ከኣ ካብ ዲሞክራቲክ ሪፓብሊክ ኮንጎ ምዃኖም፣ እዚኦም እቶም 70 ፐርሰንት ናይቲ ቁጽሪ ከም ዝሸፈኑ፣ እቲ ካልእ ግን ዝተፈላለየ ዜግነት ዘለዎም ካብ ዝተፈላለያ ሃገራት ዝመጹ ክኾኑ ከለዉ፣ ካብ ሱዳን ከኣ 734 ሰባት ከም ዝመጹ እቲ ዝርዝር ይገልጽ ማለት እዩ። እዚ ከምዚ ኢሉ ከሎ፣ ኣብ ኣሰራርሓ ናይ ሚግሬሽን ካብቲ ቅድሚ ሕጂ ፍልይ ብዝበለ መንገዲ፣ ሕጂ ብብዝሒ ዝመጽእ ዘሎ ኣብ ዜግነት ዘመልከቱ ሰባት ዝለዓል ዘሎ ጉዳይ እዩ። ኣብ ዜግነት ዘመልከቱ ሰባት ቅድሚ ሕጂ ክኣትዉ ከለዉ ኣብዚ ዓዲ ዝበልዎን፣ ሕጂ ድሕሪ ነዊሕ ዓመታት ኣብቲ ናይ ዜግነት ዝብልዎ ነገርን ዝዋጋእ ሓበሬታ ምስ ዝርከብ፣ ብብዝሒ መብርሂ ምሕታትን ናይ ቀደም ፕሮቶኮል ሰዲዶም እዚ መብርሂ ሃበና ዝብል ብብዝሒ ሰባት እመጾም ኣሎ። ስለዚ እዚ ግምታዊ ኣከያይዳ ምስ ግዜ ምንዋሕ ምርሳዕ ስለ ክመጽእ ዝኽእል፣ ካብ ብዕድል ምኻድ እቲ ክግበር ዘለዎ ኩሉ ሻዕ እቲ ትደልይዎ ሓበሬታ ኬድኩም ሓቲትኩም ሃቡና እቲ ወረቐት ናይ ቅድሚ ሕጂ ዝበልናየልኩም ፕሮቶኮል ብኢሜይል እውን ጽሒፍኩም መጺእኩም ንዕኡ ኣንቢብኩም እንታይ ነይሩ ዘኪርኩም ብኡ መንገዲ ክትምልሱ እግረ መንገደይ ክሕብር ይፈቱ። ኣዝዮም ብዙሓት ሰባት ቅድሚ ሕጂ ከምዚ ኢልካ፣ ሕጂ ግን ከምዚ ኢልካ ብዝብል ብዙሕ ሕቶታት ይመጽእ ስለ ዘሎ፣ እቲ ገባብ ናይ ሕቶታት፣ እቲ ገባብ ናይ ምጽራይ፣ ብፍላይ ገለገሊኡ ኣሰካፊ ነገራት ሳዋ ምንባር ጥራሕ ባዕሉ ዝፈጥሮ ሽግራት እንዳበዝሐ ኸይድ ስለ ዘሎ፣ ነዝን ካልእን ኣብ ግምት ኣእቲኹም እቲ ክግበር ዘለዎ ነገር እቲ ዘይትፈልጦ ደይትዝክሮ ስደዱለይ ኢልካ ኣንቢብካ ንዕኡ ርኢኻ ብኡ መንገዲ ክትምልስ ከም ትኽእል ምፍላጥ። እዝን ምስ ዘይከውን ግን ሓበሬታታት ስለ ዝዋቃዕ ናብ ዘየድሊ ነገር ካብ ዜግነት ምሕታት ናብ ፍቓድካ ምስሓብን ወላ ናይ ፍቓድካ ዓይነት ምቕያርን ይኽየድ ስለ ዘሎ ኣብዚ ጥንቃቐ ከድሊ ምዃኑን ኣሰራርሓ ቁሩብ ተቐይሩ ከም ዘሎን ሓበሬታ ክህብ ደሊ። እዚ ቀዳማይ ክፋል እዚ ኮይኑ ኣብ ካልኣይ ክፋል ኣዝዩ ኣጋጣሚ ኮይኑ ከምኡ እንተዘይከውን ምተመርጸ፣ ግን ኣጋጣሚ ኮይኑ ናይ ፍትሕ ደረጃ ኣዝዩ እንዳለዓለ እንዳበዝሐ ይኸይድ እሞ ሰባት ናይ ፍትሕ ኣገባብ ከመይ ምዃኑ ከይፈለጡ ይተርፉ። እዚ ናይ ፍትሕ ኣገባብ ከይፈለጡ ምትራፍ ናበይ ከም ዝኽየድ እውን ዘይምፍላጥ የስዕብ። መብዛሕትኡ ሰብ እቲ ናትካ ናይ ሓዳር ኩነታት፣ በዓል ሓዳር ዲኻ፣ ፋሚሊ ኩነታትካ ኣብ ስካት በርከት ስለ ዝረኣይ፣ ምስ ከምኡ ተኣሳሲሩ ንፍትሕ እውን ናብ ስካት በርከት ዝኽየድ ዝመስሎ ኣዝዩ ብዙሕ ሰብ እዩ ዘሎ። እዚ ግን እቲ ፍትሕ ናይ ዝኾነ ይኹን ይምጻእ እቲ ሰብ ኣይምጻእ፣ ኣብዚ ሃሉ ኣይሃሉ፣ ፍትሕ ትገብር ትኾንካ ኣብቲ ትነብሮ ምምሕዳር ከባቢ ዘሎ ቤት ፍርዲ ናብኡ ከም ተመልክቶን 900 ክሮነር ዝኽፈል ከፊልካ ናይቲ ቤት ፍርዲ ብኦንላይን ክትገብሮ ትኽእል፣ ብወረቐት ክትገብሮ ትኽእል። ክልተ ዓይነት ኣሎ። ቀዳማይ ክልቲኻ ተሰማሚዕካ ትገብሮ፣ እቲ ካልኣይ ከዓ ሓደ ጥራሕ ዝገብሮ ባዕሉ፣ እቲ ካልኣይ ፓርትነር ናትካ ይሰማማዕ ኣይሰማማዕ ብዘየገድስ እሱ መሪፅካ ትገብሮ እሞ እቲ ናይ ፍትሕ ነገር ምስ ከደ ውላድ እንተለካ ኮይኑ ናይ ክልቲኻ ናይ ሓባር ይኹን ወላ ነናይ በይንኻ መሕሰቢ ግዜ 6 ወርሒ መጣዓሲ ይወሃበካ። መብዛሕትኡ ግዜ እዚ መጣዓሲ ግዜ ምስ ተወድአ እውን ኣይተጣዓስናን ይጽደቐልና ተደይልካ እቲ ሓዳር ናብ ዝነበሮ ተመሊሱ ከም ዝቐጸለ ስለ ዝሓስብዎ ብዙሓት ሰባት እዚ ካብዚ ዕለት እዚ ስጋዕ ዕለት እዚ ዘሎ ግዜ ከም ዘይተጣዓስካ ሓብረና ከነጽድቆ ዝብልዎ ነገር ሸለል ኢሉ ሓሊፉ ተፋትሐ መሲልዎ ዝኸይድ ድሕሪ ነዊሕ ዓመት ተመሊሱ ከም ደይተፋትሐ ዝፈልጥ ሰብ ስለ ዘሎ እቲ ናይ ፍትሕ መስርሕ ኣመልኪትካዮ መጣዓሲ ግዜ ተተዋሂቡካ መሕሰቢ ግዜ እሱ ምስ ተወድአ እንተ ደይ ሓቢርካ እቲ ጉዳይ እቲ ሓዳርካ ከም ዝቕጽል እንተ ሓቢርካ እሞ ኣይተጣዓስና እንተኢልካ ከዓ ከም ዝጸድቕ እሞ ከዓ እቲ ናይ ፍትሕ መስርሕ ዘካይድ ኣካል ቤት ፍርዲ ምዃኑ እዚ ምፍላጥ ከድሊ እዩ። እዚ ድሕሪ ምባል ኣብቲ ሕቶታት ዝመጸና ዘሎ ቀዳማይ ሕቶ ዝመጸ ብዛዕባ ሚግሬሽን ኮይኑ፣ ሰባት እንታይ ዝብል ሕቶ ሓቲቶም፣ ሓደ ሰብ ኣብዚ ዓዲ ካብ ዝኣተወሉ ዕለት ኣትሒዙ ድዩ ግዜ ዝቁጸርሲ ወላ ካብቲ ፍቓድ ዝወሰደሉ ዕለት እዩ ንዜግነት ክትቆጽር ከለኻ ዝብል ሕቶ መጺእና። እዚ እንድሕር ደኣ በታ ቀዳመይቲ ዕቑባ ዝሓተትካያ ጥራሕ ፍቓድ ወሲድካ ከይተነጸግካ ካብታ ዝኣተኻላ ኢድካ ዝሃብካላ ዕለት ይቁጸር። እንድሕር ደኣ ተነጺግካ ቤት ፍርዲ ኸድካ ይግባይ ኢልካ ግን ካብታ ካልኣይቲ ድሕሪ ቤት ፍርዲ ዝወሰድካላ ፍቓድ ዕለት ይጅምር። ስለዚ ክንጸር ኣለወን። እቲ ቀዳማይ እቲ ዕቑባ ሓቲቱ ከይተነጽገ ፍቓድ ዝወስድ ኢዱ ካብ ዝሃበላ ዕለት ክቆጽር ከሎ፣ እቲ ተነጺጉ ከም ብሓድሽ ቤት ፍርዲ ኸይዱ ዝተዓወተ ግን ካብታ ውሳኔ ዕለት 2 ዓመት ተጸቢቶ ነይሩ ኣብ ቤት ፍርድን ገለን መስርሕ እሱ ይሕሰብን ከም ማለት እዩ ማለት እዩ። እታ ቀዳመይቲ እሳ ኮይና፣ እታ ካልኣይቲ ኣብ ናይ ፍትሕ ጉዳይ ዝመጸ ሕቶ እዩ። ኣብ ናይ ፍትሕ ጉዳይ ሰባት እቲ ምሳኻ መጻምድትኻ ኣብዚ ይሃሉ ኣይሃሉን ገለገለ ሽግር ዘጋጥም ብዝሒ ዝነበረ ዝመጸና ሕቶ ኣብ ባሕሪ ሊብያ መንገዲ ገለ ዝጠሓሉ ዝሞቱ ሰብ ሓዳር፣ ወይ ሰብኡተን ወይ ኣንስቶም ንዕዚኦም መረጋገጺ ቴሌፎን ኣምጹልና፣ ኢሜይል ኣምጹልና ክንረኽቦም ዝብል ነገር ስለ ዘሎ እታ ናይ መጨረሻ ዝነበረት ርክብን እታ ዝነበረት ቁጽርን ሂብካ ክረኽብዎ ከይከኣሉ ምስ ተረፉ ጠበቓ ስለ ዝግበረሎም እቲ ጠበቓ ንቤት ፍርዲ ይሕብር። እቲ ሰብ ወይ እታ ሰብ ክትርከብ ስለ ዘይከኣለት ካብዚ ንላዕሊ ንገብሮ ነገር የለን ምስ በለ እቲ ቤት ፍርዲ ናብ ውሳኔ ገጹ ይኸይድ ማለት እዩ። ናብቲ ውሳኔ ቅድሚ ምኻዱ ዘሎ መስርሕ ግን ክትክተሎ ዘለካ መስርሕ ምኽታል ከድሊ እዩ ማለት እዩ። ስለዚ ነዚ ሕቶ ዝነበረ ብዛዕባ ምሳና ዘየላ መጻምድትና ደሃያ ደይብልና ብህይወት ሃሉ ይሃሉ እንታይ ክንገብር ዝብል ሕቶ እሱ እቲ መስርሕ ትኽተሎ እሞ ጠበቓ ይግበሮም፣ እቲ ዘሎ ነገር ትነግሮም፣ ናይ መጨረሻ ርክብካ ትሕብሮም። ብኡ ፈቲኖም ምስ ሰኣኑ ግን ስቲል ነቲ ፍትሕ ከም ዘጽድቕዎ እቲ መስርሕ ከም ዝቕጽል እንዳሓበርና እቲ ንሎማዓንቲ ዘዳለናዮ መደብ ኣብዚ እንዳዛዘምኩ ናይ ሎማዓንቲ መደብ ቁሩብ ናይ ደገ ድምፂ ይኣትዎ ዘሎ ኣብዚ ዘለናዮ ቦታ ናይ ህንፃ ስራሕ ይሰርሑ ስለ ዘለዉ ኣጋጣሚ ኣብዛ ሰዓት ንመልኣላ ዘለና እውን እቲ ድምፂ ደው ከብልዎ ተኽእሎ ስለ ዘይተረኽበ ንሎማዓንቲ ነዚ ናይ ድምፂ ኢንኮንቪነንስ ነዚ ናይ ድምፂ ረብሻ ኣቕሬታ እንዳሓተትና ንሎማዓንቲ ብዚኣ ክንዛዝም ኢና። ዝቕጽል ሰሙን ብዘይ ካልእ ናይ ደገ ድምፂ እቲ ካልእ ትሕዝቶ ሒዝና ስጋዕ ንቐርብ። ሰላም ቅንያት።